ቀማቲለ ንውሽጥ በር ኣተኹ ገዛ ብምልእታ ሓበሻ መሊኣ ሕጂ ጽቡቕ ኢለ ተጸጊዐ ጠጠው በልኩ ሓደ ወፅእ ሓደ ኣቱ ገለ ቢራ ገለ ውሲ ገለ ትበልዕ ገለ ኸኣሻ ትሰቲ ኮታ ብዘይካይ ኵላ ገለ ሒዛ ከም ዕዱማት መርዓ ዓዊሎም ክዛረቡ ምርኣየ ሕልሚ ኾይኑ ተሰማዕኒ ታባር ጸባብ ስለ ዝኾነት ሰብና በዝሕ ምስከደ ዳርጋ ከምስ ጸበበት ሽዑ ተረዳአኒ እሞ ቁሩብ ርሕቕ ኢለ ምስ ክልተ ኣወዳት ተጸጋዕኩ ገጸይ ናብኣቶም ጠውየ ልክዕ ክመማጽቶም መሰልኩ ድሕሪ ቁሩብ ግዜ ሓደ ንኽልቲኦም ዝፈልጥ መጸሞ ንሰለስቴና ሰላም ኢሉ እሞ እንታይ ከምጽእ ኢሉ ሓተተ ንሳቶም ከዓ ሒዝና ኣለና በልዎ ሽዑ ናባይ ግምጥል ኢሉ ንስኻ ኸዝሓወይ እንታይ ትወስድ በለኒ እሞ ኣነ ከዓ ናይ ሓበሻ ሓቦ ሒዛትኒ ዋላ ሓንቲ ጸጊበ የ በልኮ ኣይፋልካን ሓንቲ ቢራ ስተ ኢሉ ከኣዘዝክዎ ቢራ ሒዙለይ መጽ የቐኒየለይ ግን ቢራ ኣይሰትኒ በልኮ ዋ እሞ እንታይ ላ ትሰቲ ውስኪ ዶ ኽቕይራ ኢሉ ኣትሪሉ ንኽሰቲ ሓተተኒ እሞ የቐኒየለይ መስተይ ኣይሰትኒ ሻህ ግን ጽቡቕ በልኮ ሽዑ ሻህ ሒዙለይ መጽ ኣብ ግዜ ስእነት ዝስተ ሻሂ መቕረቱ ሕሉፍ እዩ ከምዛ ሻህ እዚኣ ገይራ ዝጣዕመትኒ ኩባያ ፈጺሙ ኣይዝከረንን ከይትውዳእኒ ቀስ ገይረ ክሰት እያ ፈተንኩ ግን ኣይኮነለይን ክትውዳእ ስለ ዘለዋ ተወድአት ድሕሪ ቕሩብ ሻህየይ ምስ ወዳእኩ ሕማመይ እውን ሕሽ ዝበለኒ ኮይኑ ተሰማዐኒ ካብኡ ናይቶም ኣወዳት ዘረባና ሰማዕኩ ኣነ ከይተዛረብኩ ብዙሕ ተዘናጋዕኩ ግዜ እውን ከደ ሰዓት ክልተ ድሕሪ ቀትሪ ከም ዝኾነ ኣብቲ መንድቕ ናይ ባር ተንጠልጢላ ንዝነበረት ሰዓት ርእየ ፈለጥኩ ናዕለልና ከለና ክልተ ኣዋልድ መጽአን ነቶም ኣወዳት ብስሞም እናጸውዓ ሓሓኒቕን ሰዓምኦም እሞ ዘይትድብሉ እንተ ኾንኩም ጠፊኢኩም እምበር ዶ ድሓኒኹም ኣናበላ ኣጠቢቐን ጸጸኒሐን ሰዓምኦም ንዓይ ከዓ ብኢደን ገይረን ሰላም በላኒ ኣነ ድማ ብልበይ ኣትናነው ንምስ ዓማይም ጸላእኩን እንታይ ስምበለኒ ኢለ ኢደይ ሰዲደ ሰላም በልከውን ሽዑ ሓንቲ ካብተን ኣዋልድ በሉ ንዑናይ ካብ ዝንውፃእ በለቶም እሞ በለ ቻው ኢሎም ንኸዱ ቁርብ ጽንሕ ኢሉ ሓደ ዝፈልጦ ወዲ እቲ በለ እሞ ርእ ኣቢሉኒ ጎረጀር ንኸላግጽ ገረዝ ግሄር ማለት እዩ ሕነቕ ኣቢሉ ስዓመኒ ኣነ እውን ንዕኡ ብምርካበይ ተገሪመ ዋይ ንሰብ ኣበይ ክረኽቦ እየ ባህልን ዝበሃል ስባ ሓቂ እዩ ኢለ ብምርካበይ ብዙሕ ተሓጐስኩ ተኸስተ ከመይ ኣለኻ ኢለ እውን ሕነቕ ኣቢለ ሰዓምኩ ተኸስተ ቀደም ኣብ ዓዲ መጻሕርቲ ሓመደይ ዝነበረ እዩ ኣብዚ ብምርኻብና ክልቴና ብዙሕ ተገረምና ተኸስተ ብፍጥረቱ ተላጋጻይ ስለ ዝነበረ ንኽዳውንተይ እናጠመተ ቧዕ እንታይ ደኣኻ ትመስል ዋዕ ኣራይኮም ይደለ ኣብኡ ዲኻ ስራሕ ጀሚርካ ድሓር ከዓ ኣስመራ ዘለኻ ድዩ መሲሉ ካ ናይ ሎን ካመቻ ገርካ ትዛር ከይተሓምም በጃኻ ደርብ ኢሉ ተዋዘየኒ ሕጂ ናይ ልበይ ዘዛርቦ ሰብ ተረኺቡ ኢለ ብዙሕ ተሓጐስኩ በልባ ተኸስተ ስራሕ በይርከብ በልኮ ስራሕ ክትረክብ ብርቱዕ እዩ ገረጅህር እንታይ ብርቱዕ ከመይ ማለት ከኢኻ እወ ስራሕ ክትረክብ ፓተንተ ፍቓድ ምዝዋር ማኪና ክህልወካ ኣለዎ ከምኡውን ኮኮ ክሻነ ትኽእል ትኾንካ ዳርጋ ይሰኣንን እዩ ተዘየሎ ብርቱዕ እዩ ክብል ተስፋ ዘቑርፅ ዘረባ ነገረኒ ኣነ ኸዓ ምልስ ኣቢለ ሓውና ኮኮ እንተኾነ ቐሊል እዩ ማለት ንሽሮ ከም መድብዳ ባዕልኻ ትርእየኒ ነርካ ኢኻ ጸወምቲ እንተኾይኖም ከዓ ዓርበ ረቡዕ ጽቡቕ ጌርካ ትምትሞ ተማትሞ ክሽነሎም ብዛዕባ ፓተንቲ ከዓ ናይ ብሽክለታ ኣሎና ናይ ኣድጊ እውን ኣይሰኣነናን እዩ ኢለ ተዋዝኸ ወይ ንስኻ ወሸለ ከምኡ እንተ ዝኸውን ነይሩ ግን ስማዕ ናይ ብሓቂ ኻዲኻ ፓተንት ዘይብልካ ኢሉ ምልጋጽ ገዲፉ ብልቡ ሓተተኒ ስማዕ ሓውና ንፓተንቲ ምውፃእ መንካ ሓሲቦ ኣብ ዓዲ ፓተንት ዘውፅእ ከምዚ ኸመኻ ትምህርቲ ምዃን ዝኣበዮ ኣብ ራብዓይ ጀነራል ዝወደቐ ኣብ ሻምናይ ዝወደቐ ናይ ገልዳማት እዩ እምበር ኣነ ደኣ እንታይ ክገብር ፓተንት ሒዘዮ ኢለ
መሊሰ ተዋዘኾ ሞ ንንፉዓትኩም ካብዚ ትቕይሩ ገገል ደማትና ኸዓ ኣብዚ ንተርፍ ክብል መለሰለይ ቁሩብ ትዕግስቲ ድሕሪ ምግባር ድፍር ኢለ ኣንታ ተኸስተ ሽግር ኣለኒ ሎሚ ኣብ መንገዲ ኣሓዲር እሞ ሕጂ እንቋዓ ንዓኻ ረኸብኩ በልኮ ቧዕ እንታይ ትብል ኣብ መንገዲ ናትካኻ ከም ናተይ ዝኸፍአ ኣነ እውን ስራሕ ይብለይን ካብ ሓደ ካብ ሓደ እናበልኩ እየ ዝነብር እምበር ቅድሚ ሕጂ ዋላ ሓንቲ መዓልቲ ሰሪሐ ይፈልጥኒ ግን ሎም መዓንቲ ክጅምር ተስፋ ኣሎኒ ስለዚ ዝብለካ ኣጆኻ ክነተሓጋግዝ ኢና ግን ንግዜኡ ኣነ ዝሓደረላ ቦታ ኣላ ክርእየካ እየ ንዓና ከምኡን ከም ዘለኻ ይቁሪ ከይትወስድ ኣብዘይ ሕማምካ ከይተኣትሉ ጎልፉ እውን ኣውፅዩ ሓበኒ ዋዕ እንታ ተኸስተ ካብ ዝባንካ ቐንጢትካ ክትበኒ መጃኻ ግደፍ ከምኡ ትግበእ እንተ በልኮ የልቦን ኣነ ኣብ ሳንጣይ ባልጃይ ክዳውንቲ ኣሎኒ ኢሉ ምሒሉ ገደፈለይ ጎልፎ መቸሳይ ትኸፍአን እንዳኣያ እምበር ቁርስ ቀደም ኣትዩኒ ብውግኣት ልበይ ጠፍእኒ እዩ ኢለ ኣመስጊነ ጎልፎ እዩ ተኸደንኩ ተኸስተ ብዛዕባኡ እንዳነገረ ኣብቲ ምሕደሪ ቦታ ኣብፅሓኒ በል ሓውና እዛ ትሪኣ ዘለኻ ባቡር ባጎነ ካብ ዘላቶ ትንቀሳቐሰን እያ ምሸት መፅኢኻ ከፊትካ ኣቲኻ ኣብዚ ኩርሲ ትድቅስ ንጎ ኸዓ ማይ ኣብዚ ተሓፂብካ ሽቓ ኣብ ዘሎካ ተመሻሽጥካ ትወፅእ ኣነ ሓውኻ እዚ ግን ተበሎ ሎሚ ስራሕ ይጅምር ኸውን እተዘይኮነ ኸዓ መተሓድርቲ ኢና ካብ ምልማን ዝኽፍ የልቡን ኢሉ ባጎኒ ኣርእኒ ነታ ስራሕ እትእትዎ ሰበይቲ ክረክብ ከደ ሕጂ ዓዲ ጥልያን ከም ዘለኹ ብሓቂ ኣመንክው እቲ ኣብ ዓዲ ኮይንና ንሰምዖ ዝነበርና ኩሉ ከንቱ ምዃኑ ተረድአ ስደት ጥሜት ፅምኢ መከራ ምዃኑ ሙሉእ ብምሉእ ተቐቢለ ካብዚ ዝኸፍኡ ንክገጥመኒ ምዃኑ ብምፅባይ ናብታ ባር ሓበሻ ባርዊስኪ ተመለስኩ ኣብ ባርዊስኪ ተመሊሰ ምስ ኣተኹ ኣብራኸይ ረድረት ክብለኒ ጀመረ ልበይ እውን ሃለበለኒ ጥሜት ምስ ድኻም ተሓዋዊሶም ቡን ከም ዝተወለፈት ሰበይቲ ፀፀኒሑ ከምባህቁኒ ጀመረ ሓበሻ ገለ ተኣቱ ገለ ትወፅእ ቢራ ዝሕዝ ዊስኪ ዝዓትር ገለ ዝስሕቕ ገለ ዘንፀርፅር ፀግዒ ሒዘ ትዕዝብ ኣምስኹ ግን ምድሪ እናመሰየ ኮታ ድሕሪ 11 ናይ ምሸት ሰብና ጠፍእ ኸደ ኣብዛ ባር ዳርጋ በይነይ ተረፍኩ ሕጂ ቁሩብ ኣብ ደገ ውፅአ ማለት ተሰኪፈ የ ተፀጋዕኩ ምኽንያቱ ንዘይሰቲ ኣብዛ ባር ምእታ ወይ ጠጠው ምባል ስለ ዘሕፈረኒ ከምኡ ውን ነታ ተኸስተ ዝሃበኒ ጐልፎ ብምትእምማን ደፊረ ኣብቲ ኣፍ ደገ ባር ተፀጊዐ ሓያለሆ ተፀበኹ ድሕሪ ነዊሕ ምፅባይ ሓደ ወዲ ሰላም ኢሉኒ ናብቲ ባር ኣተወ ሻሂኡ ኣዚዙ ሰትዩ ንደገ ወፂኡ ሰላም ኢሉ ምሳይ ፅግዕ በለ እምባ እንታይ ደኣ ሰብ ዘየሎ ኢሉ ሓትተኒ ዋ ኣብዚ ብዙሓት እዮም ኣምስዮም ግና እቶ እቶ ኮይኑ ይመስለኒ ገገዝኦም ከይደዎም በልኮ ወዲ ተቕብል ኣቢሉ ሆቴል መደቀሲ ሒዝካ ዲኻ ኢሉ ሓተተኒ እወ ሒዘ ኣለኹ በልኮ ኣበዳ ሒዝካ ሕሱር ድዩ በለኒ ኣነ ከዓ ንምድሪ እናጠመትኩ ኣይፈለጥኩን ጋሻየ ሓደ ዘመደ እዩ ኸፊ ኢሉለይ በልኮ ሕሱር እንተኮይኑ ሲ ባ መሓተትናዮም እሞ ኣነ እውን መደቀሲ ስለ ዘይብለይ ኣብኡ መሓደርኩ በለኒ ዋዕ ኣበይዳ ክትሓድር ቀኒኻ ኢለ ብምድናቕ ሓተትኮ ኣብ ሓደ ሆቴል ክሓድር ቀኒ ግን ገንዘብ ስለ ዝወዳእኩ ኣውፅኢኒ ርጉማት እዩ ሃይማኖት ይብሎም ዓዲ ኢሉ ከመር ጀመረ ድሓር ኣነ ኣተኩር ኣቢለ ድሕሪ ምጥማቱ ክላ ንዓናይ ዘወርወር ንበል በልኮ እሞ ተተሓሒዝና ንስታስዮነ ኣቢልና ኸድና ኣብ መንጉኡ ስመይ ሓቲቱኒ ነገርኮ ነዊሕ ምስከድና መዛረቢ መታን ክኾነና ኢለ ንስኻ ኸ መንስምካ በልኩ ንሱ ኸዓ እናሰሓቐ መኮኒ ንበሃል በለኒ ኣነ ኸዓ በቲ ቕጭ ዝመፀኒ ድምፀይ ገይረ ኣየ ኣብዘይ መኮንን መኮንን በልኩ እናተገረመ ኣፋጥጥ ኣቢሉ ድሕሪ ምጥማት ዋዕ እንታይ ማለት ከኢኻ ዋዕ መኳንንቲ ደኣ ተሰዲዶም ዶ ኮለል ይብሉ ኮይኖም በልኩ እሞ ፍሽኽ እናበለ እዝገፍለጠካ በለኒ መኮንን ብዕድሚኡ ካብ 25 ዘይበዝሕ ብግምት
መኮንን ብዕድሚኡ ካብ 25 ዘይበዝሕ ብግምት ቀጢን እንተ በዓል ጥልያን ይቕጠን እንተ ብቐደሙ ቀጢን እምበር ዝገይርዋንኡ ግን ካብ ሓቂ ዝሓለፈ ቀጢን ኮይኑ ምስጥቕመቱ ንፋስ ዘነቓንቆ ዘሎ ቀላሚን ጥቑስ ይመስል ምስ መኮንን ቁም ነገር እተዘይኮይኑ ክትላገጽ ወይ ክትዋዜ ከምዘይትኽእል ቀልጢፈ ሰዓታ ብዘይምልእ ግዜ ስለ ዝተዓዘብክዎ ቁም ነገር ጥራይ ክትዛረቦ ፈተንኩሞ ብኡ ንብኡ ፈተወኒ ድሕር ነዊሕ ኮለል በለ ፅባሕ ንራኸብኪ ድ ሆቴልካ ደቅስ ኢሉ ክሰናበተኒ ድለየ ኣነ ግን ፍሽኽ እናበልኩ ሆቴል ከም ዘይብለይ ኩሉ ፀገመይ ኣፃዊቴ ኣብታ ተኸስተ ዘርአየኒ ባጎኒ ሒዘዮ ኸድክሙ ኣትኡ ምስ ረኣዮ ብዙሕ ተሓጐሰ ኣብ ባጎኒ ምስ ኣቶና ኣነ ኣዝየ ደኺመ ስለ ዝነበርኩ ቀልጢፈ ግምስስ በልኩ ንሱን ቁሩብ ድሕሪ ምድቃስ ዝፈርሐ መስለኒ ተበራቢሩ ኮፍ በለ ኣነ እውን ድሕሪ ናይ ቁሩብ ሰዓታት ጽቡቕ ድቃስ ሰዓት 4 ወጋሕታ ኣቢሉ ይኸውን ተበራበርኩ እሞ ኮፍ ኢሉ ብምርኣየ ተገሪመ ዋ ኣይቲ ድቅስን ዲኻ ኢለ ሓተትኮ ንሱ ኸ ቕልጥፍ ኢሉ ድቃስ ካብ ዝኣብየኒ ሓያል ይኮይኑ ኢሉ መለሰለይ ሓውና ድኻም ፀኒሕኒ እምበር ኣነ እውን ብኾነታተይ ክድቅስ ኣይግባአንን እዩ ነይሩ በልኮ እዎ ሓቂኻ ወረገና ኤሮጳስ ካልእ ክፈድየና እዩ ኢሉ ከም ብሓድሽ ተጋደመ መኮንን ደኺምካ ኢኻ ዘለኻ ደቅስ ፈሪሕካ እንትኾንካ ከዓ ኣነ ክሕልወካ እየ ግን እቲ ዘረኣየኒ ወዲ ገለ ከምዘይመፀአኒ ኣረጋጊፁሎ እዩ ኣጆኻ ይ ትፍራህ በልኮ ፍሽኽ እናበለ እንታይ ኢኻ ዝበልካ ኣይትፍራሕ ፍርህ ደኣ ኣብዚ ዓድኻ ዘይፈራሕካ ኣበይ ክፍራህ ፍራህ እምበር ኣብ ዓደይሲ ከብተይ ኮብኪበ ፍቆዶ በረኻ ንበይነይ ብኮለል ዛዕበኹ እየ ተመና የፍራሃኒ ገበና የፍራሃኒ ዝብያ የፍራሃኒ ሰይጣና የፍራሃኒ እየ ነይረ ሕጂ ግን ብሓቂ ኣብዛ ባጎኒ ምድቃሴ ዘይኮነስ ኣብ ዓዲ እንዳማተይ ምህላዊ የፍራሃኒ ኣሎ ኢሉ ሕንቕም ክብል ጀመረ ኣነ ብኩነታቱ ተገሪመ ሞኬ ኣብዛ ዓዲ ካብ ትመፅእ ክንደይ ጌርካ ኢሉ ሓተትኮ ሕጂሲ ሓያል ገይረ ሰለስተ ወርሒ ኮይኑ ሰለስተ ወርሒ እሞ ኣብ ሰለስተ ወርሒ ስራሕ ኣይረኸብካ ኢለ ተገረምኩ ኣይረኸብኩን ሰብ ክህልወካ ኣሎ ሓንቲ ካብዘን ኣብዚ ዘለዋ ዘይፈለጥካ ስራሕ ይርከብን እዩ ንዓን ተፈለጥካ ግን ኣጣይቐን ላዕልን ታሕትን ኢለን ይእትወኻ ካልእ ሲ ትረፍ ከምዚ ኣብዚ ደቂስናዮ ዘሎና ኣባጎኑ እኳ ይምደቀስናን እንተኸፍአ ንሆቴል እኳ መኸፈልና በለኒ ኣነ ከዓ ብዙሕ ብምግራም ስማዕኒ ሞኪ ኣብዚ ሰለስተ ወርሒ ሰብ ዘይምፍላጥካ ግን ዋዕ ገሪሙኒ ኣሎ በልኮ ዎ ሓቂኻ ኣነ እዚ ሎቕመፅመፅ ብዙሕ ኣይክእሎን እየ መብዛሕትኦም ኣብዚ ዘለዉ ኣብ ሽቁ ዛዕበየ እዮም ኩሉ ይኽልሉ ኣነ ግን ገለ እንተ ተዛረብኩ ስቕ ኢሎም ይስሕቁ በዚ ኣይቀርቦምን እየ ኣምላኽ እንተ ዝብሎስ ሓንቲ ዘመድ ጓል ሓወቦይ ትብፅሓኒ ነይራ ንሳ ተዝረኽባ ፅቡቕ ነይሩ ግና ስማ እንተዘይኮይኑ ኣብየናይ ዓዲ ከም ዘላ ይፈልጥን እየ ናቱ ከዓ ይትረፍ ኣምላኽቲ ዝሕግዘኒስ ስራሕ ረኺበ ዋዕ ዕዳይ ምኸፈልኩ በለኒ ኣነ ከዓ ብምግራም ዋዕ ናይ ምንታይ ዕዳታ በልክዎ ምባዕ የስኻ ካብ ዓዲ ክወፁ ከለኹ ዝነበረና ሸጥና ዝጎደለና ተለቃኺድና ኢና ናይ ቅሩቡና ለ ነፋሪት ክፍልኒዮ ከምኡውን ኣብ ኢደይ ቅሩብ ገንዘብ ሒዘ የመፅ ስለዚ ኣብ ሓወይ ብጎረረይ ሒዙ ሕድርኻ ሕድርኻ ምስኣቱኻ ሰሪሕካ ከምትሰደለይ ኢሉ ኢለሚኑኒ ሕጂ ከምዛ ትሪኣ ኮይና ቋሕ እንተበልካ ሰማይ ድን እንተበልካ ምድሪ ኮይና በለኒ እዚ ምስ ሰማዕኩ ብዙሕ ሓዘንኩ ብሓቂ ብሓቂ መኮንን ብናተይ ኣረኣያ ካብ ዓዲ ክወፅእ ዘይግብኦ ትኺሉ ዝዛረብ ተመሳሲሉ ዘይክእል ዳርጋ ሙሉእ መዋእሉ ኣብ ገጠር ዛዕበየ እዩ ዝኾነ ኮይኑ ኣነ እውን ካብኡ ዝሕሸሉ መንገዲ ኾነ ኩነታት ስለ ዘየልቦ ሓዚነ ጥራይ ስቕ በልኩም።